ናይ ዕለት 10 ሚያዝያ 2024 ሓደሽቲ ዕለታዊ ዜናታት ስፖርት። ሓድሽ ደረጃ ሃገራውያን ጋንታታትን ውልቀ ተቐዳደምትን ዓለም ወፂኡ። ቢንያም ግርማይን ኤርትራን ከኣ ይመርሑ ኣለዉ። ኣኽሊሉ ኣረፋይነ ብሉፅ ውፅኢት ናይ ጋንትኡ መዝጊቡ። ደገፍቲ ሜሲን ሮናልዶን በዓል ዓብዱላሂ ይዕረቑ ኣለዉ። ሰላም፣ ከመይ ትውዕሉ ክቡራት ተኸታተልተይ? እንቋዕ ናብዛ ቻነል ብሰላም መጻእኹምለይ። ሎሚ እውን ከም ወትሩ ዜናታት ስፖርት ሃገርናን ዓለምን ሒዘልኩም ኣብ ሰዓተይ ተረኺበ ኣለኹ። ኣቐዲመ ግን ላይክን ሳብስክራይብን ሼርን ኮመንትን እንዳገበርኩም ክሳብ መወዳእታ ክትከታተሉ ብኽብሪ ይዕድም። ሰናይ ምክትታል። ኣይ በዓል ወርቂ ጋሽ ራራየ በኹሪ ዕምበባ ኤሪትራ ወራር ሰማይ ኣሞራ ኣልሓኩላቶም ኣንበሳ ዛልምን ዓደይ ምለሳ ምለሳ። ሓድሽ ደረጃ ሃገራውያን ጋንታታትን ውልቀ ተቐዳደምትን ዓለም ወፂኡ። ቢንያም ግርማይን ኤርትራን ከኣ ይመርሑ ኣለዉ። ማሕበር ቅድድም ብሽክሌታ ዓለም UCI በቲ ሰሙናዊ ዝገብሮ ምሕዳስ ነጥቢ ተቐዳደምትን ክለባትን ሃገራውያን ጋንታታትን ትማሊ ሰሉስ 9 ሚያዝያ እውን ተቐዳደምቲ ኣብ ዝሓለፈ ሰሙን ናይ ዝኣከብዎ ነጥብታት ኣካቲቱ ይሕድስዎ ይርከብ። በቲ ትማሊ ሰሉስ ዝተሓደሰ ሓድሽ ሰሌዳ ተቐዳደምትን ሃገራውያን ጋንታታትን መሰረት ኣብ ናይ ኣፍሪቃውያን ተቐዳደምቲ ቢንያም ግርማይ ብ1002 ነጥቢ ቀዳማይ ኮይኑ ክመርሕ ከሎ፣ ደቡብ ኣፍሪቃዊ ሉዊስ መንተስ ብ393 ነጥብታት ካልኣይ፣ ሞሮካዊ ኣሽራፍ ከኣ ብ372 ነጥቢ ሳልሳይ ኮይኖም ይስዕብዎ። ኤርትራውያን ተቐዳደምቲ ናትናኤል ተስፋጽዮን ካብ ሊደን ትሬክ 357 ነጥብታት ራብዓይ፣ ሄኖክ ሙሉብርሃን ካብ ኣስታና ብ351 ነጥብታት ሓምሻይ፣ መርሃዊ ቅዱስ ካብ ትረንጋግኑ ከኣ ብ325 ነጥብታት ሻድሻይ ደረጃ ብምሓዝ ብተኸታታሊ ምስ ቀዳሞት 10 ብሉጻት ኣፍሪቃውያን ተሰሪዖም ይርከቡ። ብደረጃ ሃገራውያን ጋንታታት ኣብ ናይ ኣፍሪቃውያን ሃገራዊት ጋንታ ኤርትራ ብ2689.6 ነጥብታት ቀዳመይቲ ኮይና ክትመርሕ ከላ፣ ሃገራውያን ጋንታታት ደቡብ ኣፍሪቃን ሞሮኮን ከኣ ብ1331.6፣ ብ1216 ካልኣይትን ሳልሰይትን ኮይነን ይስዕባ። ኣብ ደረጃ ዓለም ሃገራዊት ጋንታ ኤርትራ ብተመሳሳሊ ነጥቢ መበል 24 ደረጃ ሒዛ ትርከብ። ሃገራዊት ጋንታ ኤርትራ ኣብቲ ኣብ ሃገረ ጋና ዝተኻየደ ውድድር ኦል ኣፍሪካን ጌምስ ዋላ እኳ ብዘመዝገበቶም ዓወታትን ብዝሒ መዳልያታትን ቀዳመይቲ ኮይና ትዛዝም፣ ኣብቲ ኣገዳሲ ናይ ጽርግያን ናይ ውልቂ ናይ ግዜ ውድድርን እቲ ዝበለጸ ደረጃ ዘይምርካባ ነጥቢ ክትከስር ክኢላ እያ። ናሆምን መርሃውን ተመራሪሖም ዝዛዘምሉ ውድድር ክራይተሪዩም ናይ UCI ነጥቢ ስለ ዘይተዋህቦ ተወሳኺ ናይ ነጥቢ ክሳራ ነይርዎ። ኣኽሊሉ ኣረፋይነ ብሉጽ ውጽኢት ናይ ጋንትኡ መዝጊቡ። ኣኽሊሉ ኣረፋይነ ኣብ ቀዳማይ መድረኽ ዙር ሎየር ኢቸር ተሳቲፉ ብሉጽ ግዜን ውጽኢት ናይ ጋንትኡን ኣመዝጊቡ። ኣኽሊሉ ኣረፋይነ ኣብዛ ናይ ሎሚ ቀዳመይቲ መድረኽ 183 ኪሎ ሜተር ኣብ ዝሸፈነት ውድድር እዩ መበል 68 ደረጃ ሒዙ ውድድሩ ብሰላም ዛዚሙ። ፍልልይ ናይ ኣኽሊሉ ካብ መራሒ ናይ 7 ካልኢታት ጥራይ እዩ። ኣብዛ ዕለት ንኣኽሊሉ ዝቐደመ ኣባል ጋንታ ኢንተርማች የለን። ኩሎም ተቐዳደምቲ ናይዛ ጋንታ ደድሕሪኡ እዮም ኣትዮም። ደቂ ጋንትኡ መበል 99፣ 101፣ 112፣ 124፣ 133 ብምዃን እዮም ግዜን ደረጃን ከሲሮም ኣትዮም። ኣብ ዝቕጽል መድረኻት ዓወት ነዚ ተስፉ መንእሰይ ንምነ። ደገፍቲ ሜሲን ሮናልዶን ብዓሊ ዓብዱላሂ ይዕረቑ ኣለዉ። ህዝቢ ዓለም ብምሉኡ ኣብ ክልተ ዝምቀለሉ ናይዚ ክፍለ ዘመን ከዋኽብቲ ኣርጀንቲናዊ ሊዮነል ሜሲን ፖርቱጋላዊ ክርስቲያኖ ሮናልዶን እዮም። እዞም ንከባቢ 20 ዓመታት ኣብ ኩዕሶ እግሪ ብምንጋስ ማንም ተጻዋታይ ክደግሞ ዘሽግር ዓብላልነት ወሪቖም ዝሓልፉ ዘለዉ ከዋኽብቲ ዘመንና ምንጪ ርሱን ዘይዓርፍ ክትዕ ኩዕሶ እግሪ ዓለም እዮም። ብሰንኮም ከኣ ዝጻወቱለን ጋንታታት ከይተረፋ ዝልክም ክትዕ እዩ ዝካየድ። ማንም ደጋፊ ሮናልዶ ንባርሴሎና ክድግፍ ዘይትጽበዮ ነገር እዩ። ደጋፊ ሜሲ ከኣ ብተመሳሳሊ ንማንቸስተር ዩናይትድ ወይ ንሪያል ማድሪድ ክድግፍ ብዙሕ ኣይረአን እዩ። እዚ ግን 100 ካብ 100 ልክዕ እዩ ማለት ኣይኮነን። ገለገለ ደገፍቲ ባርሴሎና ክንሶም ሕልፊ ሜሲ ንሮናልዶ ዘድንቑ ኣለዉ። ገለ ከኣ ብተመሳሳሊ ኣፍቀርቲ ሜሲ ኮይኖም ንማድሪድ ዝድግፉ ብዙሓት ኣለዉ። ኣብዚ ሰሙን ድሕሪ ዝተኻየደ ጸወታ ኣልሂላልን ኣልነስርን ግን ደገፍቲ ሜሲ ሮናልዶን ንሓንቲ መዓልቲ ዝተዓረቑሉ ሰብ ተረኺቡ ኣሎ። ዓሊ ዓብዱላሂ ዝተባህለ ተጻዋታይ እዩ። ዓሊ ዓብዱላሂ ማለት ተኸላኻሊ ሃገራዊት ጋንታ ስዑዲ ዓረብን ጋንታ ኣልሂላልን እዩ። እዚ ተጻዋታይ ብቐጢን ጠባዩ ዝፍለጥ ተጻዋታይ እዩ። ይኹን እምበር ብሰንኪ ኣብ ትሑት ሊግ ምጽዋቱ ናይ ዕግርግር ዝንኡ ናብ ዓለም ሙሉእ ክበጽሕ ግዜ ወሲዱሉ እዩ። ከም በዓል ፔፐን ራሞስን ቀልጢፉ ዝፍለጠሉ ዕድል ኣይገበረን ጸኒሑ። ሕጂ ግን ክርስቲያኖ ሮናልዶ ናብ ዓዱ ብምኻድ ከም ዝፍለጥ ገይርዎ ኣሎ። ኣብ ዝሓለፈ ግጥም ኣልነስርን ሂላልን ክርስቲያኖ ሮናልዶ ንሓደ ቁጽሪ 5 ማልያ ዝለበሰ ተጻዋታይ ብኹርናዕ ኢዱ ኣፍ ልቡ ክነፍሕ ተራእዩ ነይሩ። እቲ ፈንጠርጠር ክብል ዝጸንሐ ተጻዋታይ ከኣ ኣይጸንሐን፣ መሬት ጥዒሙ ክፈሓስ ጀመረ። ኣብቲ እዋን ንተግባር ሮናልዶ ዝረኣዩ ሰባት ነቲ ፖርቱጋላዊ ኣብ ምሽዳድን መዕገርገር ኮይኑ ኣብ ምባልን እዮም ተጸሚዶም። ሮናልዶ ድሕሪ እዛ ፍጻሜ ብቐጥታ እዩ ብቐይሕ ካርድ ካብ ሜዳ ተባሪሩ። ሎም መዓልቲ ግን ሙሉእ ህዝቢ ዓለም ኣብ መራኸቢ ብዙሓን ነዛ ናይ ሮናልዶ ጉዳይ ደጋጊሙ ክዘራረበላ ውዒሉ ኣሎ። ኩሉ ሰብ ኣብዛ ሰዓት ግርም ገበሮ፣ እዚ ከማን ክውሕዶ፣ ንሓያል ሓያል ኣለዎ ክብል እዩ ውዒሉ። ምኽንያት እንተበልካስ ዓሊ ዓብዱላሂ ዘይተንከፎ ተጻዋታይ የለን። ንኩሎም ቶም ምስ ሃገራዊት ጋንታ ስዑዲ ዓረብ ኮይኑ ዝረኽቦም ሓያላት ተጻወትቲ ዓለም ንኩሎም ተናኺፍዎምን ሃሪምዎምን እዩ። ካብዚ ኩሉ ብፍሉይ ናይ ሜሲ ፍልይ ዝበለት እያ ነይራ። ኣቐዲሙ ግን እዚ ተጻዋታይ ንደቡብ ኮርያዊ ሶን ርእሱ መንጭጩ ኣሳቒዎ ነይሩ። ሶን ግን ወላ ሓንቲ ይበለን። ኣሕሊፉ ይፍጠረልካ ጥራይ ኢሉ እዩ ረጊምዎ። ዓሊ ዓብዱላሂ ቀጺሉ ንፖላንዳዊ ሌዋንዶውስኪ እዩ ተኺብዎ። ሌዋ ከኣ ወስ እኳ ኣይበሎን፣ ከምቲ ናቱ ግን ኣይሃረሞን። ኣፈራሪሑ ጥራይ እዩ ሰዲድዎ። እታ ዝቐጸለት ሎሚ ንደገፍቲ ሮናልዶን ሜሲን ዝዓረቐት ጉዳይ ግን ተሰኒዳ ዝጸንሐት ናይ ዋንጫ ዓለም ክስተት እያ። ኣብ ግጥም ኣርጀንቲናን ስዑዲ ዓረብን እዚ ተጻዋታይን ሜሲን ተራኺቦም ነይሮም። መቸም ከም ርክብ ኣርጀንቲናን ስዑዲ ዓረብን ገይሩ ንስዑዲ ዓረባውያን ዘሐጉሶም ክስተት ኣይነበረን። ሃገር ምልእቲ እያ ተጸሊላ። ኣብ ስዑዲ ሙሉእ ዝነበረ ፌስታን ድግስን ፍሉይ እዩ ነይሩ። ሰለስተ መዓልታት ናይ ሓጎስ መዓልታት እዩ መንግስቲ ስዑዲ ዓረብ ኣዊጁ። ዓሊ ዓብዱላሂ ከኣ ሓደ ካብቶም ምስ ሜሲ ብምራኻቡ ተሓጒሱ ሓጎሱ ምጻር ዝሰኣነ ተጻዋታይ እዩ። እንተኾነ ሓጎሱ ንሜሲ ብምህራምን ብምጽራፍን እዩ ክገልጽ ፈቲኑ። ሜሲ ኣብቲ ግዜ ዋላ ሓንቲ ይመለሰሉን። ጥዑይ ድዩ ጽሉል ብዝመስል ኣጣምታ እዩ ገዲፍዎ ከይዱ። ሕጂ ግን ዓብዱላሂ መስኪናይ ኣብ ዓይኒ ሮናልዶ ኣትዩ። ሮናልዶ ከኣ ኣላታን የብልናን ኩርናዕ ኢዱ ኣዕሊብሉ። ብዙሓት ሓካይም ንኣተሃራርማ ሮናልዶ ማዕበሲ ልቢ ከስዕብ ዝኽእል ሓደገኛ ኢሎም እኳ ገሊጾም እንተነበሩ፣ ሎሚ ግን ልቢ ኩሎም ደገፍቲ ሜሲን ሮናልዶን ብሓጎስ ክዘላ ውዒለን ኣለዋ። ዓሊ ዓብዱላሂ ንሓንቲ መዓልቲ ንደገፍቲ ሜሲን ሮናልዶን ዓሪቕዎም ውዒሉ ኣሎ። "The enemy of my enemy is my friend" ኮይኑ ውዒሉ ንብለኩም። ናይ ቅድም ኣከፋፋሊ ሊቨርፑል ዳኒ ማርፊ ድሕሪ ናይ ኩዕሶ እግሪ ህይወቱ ዝነበረ ናይ ሓሽሽ ድሕረ ባይታኦም ምግላጹ ብዙሓት ኣካላት ማሕበረሰብ ስፖርት ነዚ ተጻዋታይ ነበር ኣድናቖቶምን ደገፎምን ይገልጹ ኣለዉ። ኣብ ዝሓለፈ መዓልታት ኣብ ዳን ሂዝ ፖድካስት ወዲ 47 ዓመት ዳኒ ማርፊ ኣብ ዝገበሮ ቃለ መጠይቕ ድሕሪ ካብ ኩዕሶ እግሪ ጫምኡ ምስቃሉ ኮኬን ዝተባህለ ዕጸ ፋርስ ይጥቀም ምንባሩ ገሊጹ ነይሩ። ማርፊ ናብዚ ወልፊ ዘእተዎ ነገር ምስ በዓልቲ ቤቱ ድሕሪ ምፍትሑን ቁጠባዊ ናብርኡ ምስ ጎደለ ምዃኑ ገሊጹ ነይሩ። ሓደ እዋን ኮኬን፣ ዊድ ዝርከቦ ዝተፈላለየ ዕጸ ፋርስ ይወስድ ነይረ። ብዘይ ኣልኮላዊ መስተ እውን ዘይድቅስ ዓይነት ሰብ ኮይነ ነይረ። ወልፊ ናይ መስተ ኣይነበረንን። ወረ ሓንሳብ ሓንሳብ ንዘይሰተየ ቀዲሐ ኮፍ ዘብሎ ነይረ ክብል ይገልጽ። ትማሊ ምሸት ኣብ ስታዲየም ኤሚሬትስ ምስ ኣርሰናል 2 ብ2 ዝተፈላለየ ኣሰልጣኒ ሙኒክ ቶማስ ቱከል ማእከላይ ዳኛ እቲ ግጥም ንጋንትኡ ርኡይ ሪጎለ ከም ዝኸልኣ ሕርቃን ወሲኹ ተዛሪቡ። እቲ ፍጻሜ ምስ ንምልከት ባየር ሙኒክ ንጸወታ 2 ብ1 ትመርሓሉ ዝነበረት እዋን ማእከላይ ዳኛ ደገ ዝወጸት ኩዕሾ ክትጅምር ፊስካ ድሕሪ ምህራሙ ተኸላኻሊ ኣርሰናል ጋብርኤል ማጋልሃስ ነታ ካብ ዴቪድ ራያ ዝተቐበላ ኩዕሶ ብኢዱ ደው ብምባል ደጊሙ ድሕሪ ምጅማር እዩ። ድሕሪ ጸወታ ቱኸል ንጌጋ ዳኛ ናይ ህጻናት ጌጋ ክብል ገሊጽዎ። ቱኸል ኣብ መግለጺኡ ማእከላይ ዳኛ ኣብ ልዕሌና ብዙሕ ውሳኔታት እዩ ወሲዱ። ከም ዝመስለኒ ዳኛ ጸቕጢ ናይ ስታዲየም መሊኡ ዝነበረ ህዝቢ ነይርዎ። ርእይቲ ፍጹም ቅላዐ ነይራ። ዘይምውሳኑ ዓቢ ጌጋ እዩ ክብል ነቲ ፍጻሜ ገሊጽዎ። ዝኸበርኩም ተኸታተልትና ናይ ሎም ዜናና ነዚ ይመስል። ብዜናታትና ተሓጒስኩም ክትኮኑ ተስፋ ንገብር። ኩሉ ግዜ ኣዝዩ ዘሐጉስ ዜናታት ስፖርት ሃገርና እንተደሊኹም ቻነልና ይኹን ምርጫኹም። ሳብስክራይብን ላይክን ዘይገበርኩም ከኣ ኣይትረስዕዎ። ብሩኽ መዓልትን ለይትን በብዘለናዮ ሰሰናዩ።